ብዛዕባ እዚ ክትዛረብ ግዜኻ ክተጥፍእ የብልካን ኢልካ። ፕረዚደንት ኢሳያስ ባዕሉ ዝበሎ እዩ። እቲ ፕሪስክሪፕሽን ናቱ ወይ ከዓ እቲ ናቱ ዝኣዘዞ ትእዛዝ እዩ። ነዚ ክንቅበሎ ኣለና ከም ህዝቢ። ሕጂ ካብኣ እንድሕር ወፂኻ ሽዑ እቲ ሓፋሽ ይንቃሕ ይወደብ ይተዓጠቕ ድብልሲ እቲ ንቕሓት እንታይ ክኸውን ኣለዎ? ኤርትራዊ ከም ኩሉ ሕብረተሰብ ዓለም ናቱ ሃብታም ታሪክ ኣለዎ። ሃብታም ያታዊ ዝኾነ መግለፂ ኣለዎ። ካብኡ ሓሊፉ ብውሑዳት ሃገራት ጥራይ ዘሎ እዚ ሕጊ እንዳባ ከይተረፈ ቅድሚ ኣዝዩ ብዙሕ ዓመታት ዘመናዊ ሕግን ስርዓትን ከይኣተወ ከሎ ዝጥቀም ዝነበረ፣ ተደልዩ ብናይ ናይ ቃልሲ ታሪክ ዘለዎ እዩ። ኤርትራዊ መለለይ እዩ እዚ እዩ። ኣብ ግዜ ገድሊ ዝተሰርሐ ቅያታት ስጋብ ሕጂ ኣይተንከፍናዮን ኣለና። ኣይተንከፍናዮን። ሓላፍነት ኣለና። ኣብ ቴሌቪዥን ጌርና እዚ ኩሉ ኤርትራዊ ኢንተርቪው እንዳገበርና ድምፆም ክስማዕ፣ ታሪኾም ክነግሩና፣ ኩሉ ሰብ በብዘለኻዮ ክንገር ኣገዳሲ እዩ። ስለዚ ታሪኽና ኣይተፃሕፈን፣ ክስረቕ ኣይክእልን እዩ። ሕጂ እቲ ሰላም ምርግጋእ ክመፅእ ከሎ ንሕና ከመይ ጌርና ኢና ንዕኡ ኣብ መዓልና ነውዕሎ፣ ኣብ ጥቕምና ነውዕሎ? ሕጂ ኣብ ሳውዲ ኣረቢያ ምእንታን እቲ ናቶም ኢኮኖሚ ዳይቨርሲፋይ ንምግባር ወይ ከዓ ምስፍሕፋሕ ኣብ ኦይል ጥራይ ተመርኪሶም ንኸይነብሩ እቲ ህይወቶም፣ እቲ ናብርኦም ብዝተፈላለየ ኣገባብ ንክሕዝዎ ቱሪዝም ምትእትታው፣ ናይ ማዕድናት ክስታይ ምግባር፣ እቲ ናቶም ባይላተራል ሪሌሽንስ ወይ ከዓ ካልእ ጂኦፖለቲካል ሪሌሽንስ እንዳመዓራረዩ ምስ ተርኪ፣ ሕጂ ንመጀመርያ ግዜ ምስ ተርኪ፣ ምስ ኢራን ኣብ ሰላም ኣለዉ። እዚ ከዓ ሰለስቲአን ዓበይቲ ናይ ኣስላም ሃገራት ርድኢተን ናይ ሰላም ምርግጋእ ሓደ ኮይኑ ምስ ነቲ እስራኤል ትገብሮ ዘላ ነገራት ዝቃወምሉ ኩነታት ተፈጢሩ ኣሎ ማለት እዩ። ሰባት መፂኦም ብዛዕባ እቲ ክኸውን ዝኽእል ነገር፣ ኣብ ኤርትራ ዝግበር ዘሎ ምዕባለታት እንታይ ከም ምዃኑ ኩሉ ግዜ ክዛረቡ ክኽእሉ ኣለዎም። ሕጂ ክንደይ ኣሎ ኤርትራዊ፣ ኣብ ሓደ ናይ መሪን ተማሃራይ ኣብ ባፅዕ ናይ ገዛእ ርእሶም ናይ ፈርቲላይዘር ገይሮም ከም ዘለዉ፣ ካብቲ ሲዊድ ኣውፂኦም፣ ካብ ናይ ቀይሕ ባሕሪ መዓት ሲዊድ ኣሎ ብኤርትራ፣ ንዕኡ ኣውፂኦም ኣብ ፈርቲላይዘር ይቕይርዎ ኣለዉ። ሕጂ ብዛዕባኡ ክንደይ ሰብ እዩ ዝፈልጥ? እሱ ኸ ከመይ ጌርካ ኢኻ ኣብ ደገ ከተውፅኦ ትኽእል? እዚ ኮሚኒኬሽን ይደልዮ። መዓልኡ በፂሑ ኣሎ፣ ኣብ ስርሑ ዝበፅሓሉ በፂሑ ኣሎ። ዓንተ ወይ ንብሎ ነበርና ናይ ሳውዲ ኣረቢያ በሎ፣ ስጋብ ሕጂ ንኢትዮጵያ እዮም ዝተባሃሉ ነይሮም፣ ሳውዲ ኣረቢያ ይኹን ኢጅፕት ይኹን፣ ምክንያቱ ንሳ ክትዕወት እያ ኢሎም። ሕጂ ግን ኣንኮሽንብሊ ናይ ኤርትራ ቦታ እንታይ ከም ምዃኑ ኣረጋጊፅናሎም ኢና። ፕረዚደንት ኢሳያስ ምስ መሳርሕቱ ቀስ እንዳበለ ነታ ከባቢ ኣብቲ ናይ ኤርትራ ስነ ሓሳብ፣ ኣብቲ ናይ ኤርትራ ኣካይዳ እትይዋ ጥራይ ዘይኮነሲ ኣብ ዝለዓለ ደረጃ በፂሕና ኣለና። እቲ ዘይንገር በዝሕ ናይ ኤርትራ ጉዳይ። ኩሉ ግዜ ንቑሓት ክኾኑ ኣለዎም ኢና ንብል። ንቑሓት ክኾኑ ኣለዎም። ንኣብነት ኣብኡ ንእሽተይ ክትውስኸለይ ይደሊ። ኤርትራውያን ኩሉ ግዜ ዕጡቓት ክኾኑ ኣለዎም ንብል። እንታይ ክኸውን ዘሎ እቲ ዕጥቆም ንብል። ኤርትራውያን ኩሉ ግዜ ድሉዋት ክኾኑ ኣለዎም ንብል። ንምንታይ ንኣብነት? እስኪ ነዚአን ሓደ ብሓደ ኢልካ ወስኸለይ እሞ፣ ሽዑ ናበይ እዩ ዝወስደና እዚ? እዚ ዕጥቅን ስንቅን ድልውነትን ንቕሓትን ናብዚ ሕጂ ኣብ ከባቢና ዘንጸላሉ ዘሎ ፕሮፓጋንዳ፣ ውግእ ወረ ውግእ ዝኸይድ ዘሎ ናይ ብልጽግና ናብኡ ምእንቲ ከእትወና ኢለ። ኣነ እታ ናይ ውግእ ኩነታት፣ ናይ ብልጽግና ኩነታት ፕረዚደንት ኢሳያስ ብቐዳማይ ተዛሪቡ እዩ። ነዳይ፣ ሓራፍ፣ ስሱዕ ማለት እዩ። ከምኡታት ዝበሎ እንታይ ዝበሃል? ሰነፍ። ሰነፍ። ካብኡ ሓደ መራሒ፣ ናይ ሓደ መሪሕነት ናይ ህዝቢ ከምኡ ኢልካ ክትገልጾ ከለኻ፣ እቲ ናይ ብሓቂ ኣብ ክንደይ ደረጃ ወዲቑ ብኸመይ ዓይነት ኣረኣእያ ይሪኦ ከም ዘሎ መንግስቲ ኤርትራ እዩ። ዳሕራይ ንሱ ጥራይ ዘይኮነ ከማን እንታይ ኢሉ ብዛዕባ እዚ ክትዛረብ ግዜኻ ክተጥፍእ የብልካን ኢልካ። ፕረዚደንት ኢሳያስ ባዕሉ ዝበሎ እዩ። እቲ ፕሪስክሪፕሽን ናቱ ወይ ከዓ እቲ ናቱ ዝኣዘዞ ትእዛዝ እዩ። ነዚ ክንቅበሎ ኣለና ከም ህዝቢ። ሕጂ ካብኣ እንድሕር ወፂኻ ሽዑ እቲ ሓፋሽ ይንቃሕ ይወደብ ይተዓጠቕ ድብልሲ እቲ ንቕሓት እንታይ ክኸውን ኣለዎ? ዓለም ለኻዊ፣ ገንዘባዊ፣ ዲፕሎማስያዊ፣ ኢኮኖሚያዊ፣ ብኩሉ መዳያት። ዞባዊ። ካብ ኩሉ ከዓ እቲ ናይቲ ሕብረተሰብ ከመይ ገይሩ ነንባዕሉ ዝጠቃቀመሉ ኩነታት ተጠቃቂሙ ከዓ ምስ ሃገር ከመይ ገይሩ የተሓሕዞ፣ ምስ ኤርትራ ከመይ ገይሩ የተሓሕዞ። ሕጂ መሰረታዊ ሓደ እንታይ እዩ? ኩሉ ኤርትራዊ ክመሃር ኣለዎ። ንምንታይ ክመሃር ኣለዎ? ኣብ ፕረዚደንት ኢሳያስ እንታይ ኢሉ ትማሊ? እቲ ናይ ትምህርቲ ደረጃ ሲ ከምቲ ዝግባእ፣ ከምቲ ዝደለናዮ ሲ ኣይበጻሕናዮን ኣለና ክብለካ ከሎ፣ እንታይ ይብል ዘሎ? ኣብ ኤርትራ ዘይተማህረ ሰብ የለን ኣብዚ ግዜ እዚ። ሊትረሲ ኣብ ኤርትራ ዳርጋ ጠፊኡ ክትብል ትኽእል ኢኻ። ሳዋ ዘይከይድ ሰብ የለን። ሕጂ እቲ ናትና ናይ ትምህርቲ ለቨል፣ ናይ ኤጁኬሽን ለቨል ስታንዳርዳይዝ ኮይኑ እዩ ማለት እዩ። ኣብ ሓደ መድረኽ ኣሎ። ካብኡ ንላዕሊ ክትከይድ ሕጂ እንታይ ይብል ዘሎ? እቲ ናይ ዓለም ቴክኖሎጂ በሎ፣ እቲ ናይ ዓለም AI በሎ፣ እቲ ናይ ዓለም ፋይናንሻል ኣካይዳ በሎ፣ እቲ ናይ ዓለም ዲፕሎማሲያዊ ኣካይዳ ሪሌሽንሽፕ ትገብሮ፣ ንሱ ብዝለዓለ ደረጃ ንክትሰርሕ እቲ ዝለዓለ ናይ ትምህርቲ ክእለት ክህልወካ ኣለዎ። ሕጂ እንታይ ድብል ዘሎ ፕረዚደንት ኢሳያስ? ኤርትራ ኣብ ፍልጠት ዝተመርኮሰት፣ ኣብ ትምህርቲ ዝተመርኮሰት ሃገር ክትከውን፣ knowledge based country፣ knowledge based economy፣ knowledge based technology፣ knowledge based economics፣ knowledge based maritime፣ ኩሉ knowledge based እንድሕር ኮይኑ ኣብ ኤርትራ፣ ኤርትራ እቲ ዝዓበየ ኢንቨስትመንት ዘድልያ እንታይ እዩ? ኣብ ትምህርቲ እዩ። ኩሉ ኣብ ፍልጠት ክኣቱ። ሕጂ እዚ ሓደ ዓቢ መረዳእታ እዩ። ኣብ ፍልጠት ንገብሮ ኢንቨስትመንት ንንቕሓት ማለት እዩ፣ ኣብ ዝለዓለ ደረጃ። ካልኣይ እቲ ሓባራዊ ኣካይዳና ብጣዕሚ ኣብ ኩሉ መዳያት፣ ፖለቲካ ጥራይ ዘይኮነ ኣብ ኩሉ መዳያት ክተሓሓዝ ኣለዎ፣ ኣብ ሚድያ፣ ኣብ ዝተፈላለየ ነገር። ሳልሳይ እቲ ናትና ኣካይዳ ንሕና ከነምፅኦ ንኽእል ኣብ ዓለም ለውጢ ንኤርትራ ቀሊል ኣይኮነን። እዚ ብዙሕ ኣብነታት ኣሎ። ኣብ ደገ ኮይኖም እስራኤላውያን ንብዙሕ ዓመታት ዝገበርዎ፣ ሰራውር ሰዲዶም ዘይገበርዎ ነገር፣ ሚድያ ይቆፃፀሩ፣ ነዚ ፋይናንሻል ኢንስቲቱሽንስ ናይ ዓለም፣ ናይ ኣሜሪካ ብምሉእ ሚድያስ ንሶም እዮም ዝቆፃፀርዎ። እዚ ናይ ባንኪንግ ንሶም እዮም ዝቆፃፀርዎ። ንሶም እንግሊዝ ብዙሕ ነገር እዮም ዝቆፃፀርዎ። ሓደ ብዝወሓደ ኣካል ናይ ዓለም ከመይ ገይሩ ይቆፃፀር ኣሎ። እዚ ኢንተንሽናል እዩ ወይ ከዓ ደይ መደይ ኢሎም ሓሲቦም ኣሊሞም ዝገበርዎ እዩ። ኦርጋናይዜሽናት ፈጢሮም ክሳይ ገይሮም። ካብ ኩሉ፣ ኩሉ እስራኤላዊ ዝኾነ ይኹን ነገር ክገብር ዝደለየ ኩሉ ህዝቢ እዩ ዝሕግዞ። ነቲ ንሕናሲ ነንሕድሕድና ብኸመይ ገይርና ኢና ተሓጋጊዝና ኣብ ዝለዓለ ደረጃ ክንበፅሕ ንኽእል? ኣብ ነነብስና ኢንቨስት ክንገብር ኣለና። ኣብ ኤጁኬሽን ይኹን ኣብቲ ናትና ፋይናንሻል እንታይ ዝበሃል ክንደጋገፍ ኣለና። እቲ ውሕደት፣ እቲ ሓድነትና፣ እቲ ተመኩሮታትና፣ ናይ ገድሊ ተመኩሮታትና ሕጂ ኣብ ከምኡ ዓይነት ኣተሓሳስባ ከነብፅሖ ክንክእል ኣለና። እዚ ከም ርድኢት፣ ሓደ ርድኢት ክውሰድ ዘለዎ ኣተሓሳስባ እዩ። This has to happen። ናይ ግድን ክኸውን ዘለዎ ነገር እዩ። ሕጂ እዚ እንድሕር ኮይኑ፣ ሕራይ ምስ ሃገር ከመይ ጌርካ ተሓሒዝካ ትሰርሖ ማለት እዩ። ኣብ ቴክኖሎጂ ዘለዎ ኤርትራውያን መዓት ኣለዎ ብደገ። ብቀዳማይ ፕረዚደንት ኢሳያስ ናይቲ ዘሎ ኤርትራዊ ሲ ኩሉ እቲ ዴታስ ክንእክብ ኣለና ክብል ከሎ፣ እቲ ዴታ ድብሎ ዘሎ እንታይ ማለት እዩ? እዚ ኣብ ደገ ዘሎ ኤርትራዊስ መን እንታይ ይገብር ከም ዘሎ ምፍላጥ ማለት እዩ። ንሕድሕድና ክንፋለጥ ክንክእል ኣለና። ስለዚ እታ ኣብ ዕላማታት ዝተመርኮሰ ሓደ ውሕድነታትና ሓድነታትና ከነኽብር ኣለና። ካልኣይ ብሃገራውነት ክስታይ የለን፣ ፀወታ የለን። ሳልሳይ ናትና ህላውነት ንክነረጋግፅ ኣብዚ ግዜ እዚ ዝኸውን ዘሎ ኤርትራዊ ሕማቕ ክመፅእ ስለ ዝኽእል ንሕና እንድሕር ክንራኸብ ፀኒሕና ብኸመይ ጌርና ክንተሓጋገዝ ከም ንኽእል ክንፈልጥ ንኽእል ኢና። ስለዚ እቲ ናይ ምትሕብባር፣ ናይ ምትሕግጋዝ፣ ዓለም ለኻዊ ኣብ ኩሉ ዘሎ ኤርትራዊ፣ ኣብ ኣሜሪካ ዘሎ ኤርትራዊ ንዩሮፕያን፣ ኣብ ዩሮፕ ዘሎ ኤርትራውያን ከመይ ገይሩ ፋይናንሻል ይኹን ብዝኾነ ይኹን ኣገባብ ክሕግዞ፣ ዝኾነ ይኹን ሽግራት ክመፅእ ከሎ ብሓንሳብ ኮይኑ ዝሰርሓሉ ኩነታት ክፈጥር ክኽእል ኣሎ። ስለዚ እንታይ ማለት እዩ? እቲ ህዝቢ መገዲ የድልዮ እዩ፣ ኮሚኒኬሽን የድልዮ እዩ። ትዛረቦ ከምዚ ሕጂ ወፂና ንዛረብ ዘለና፣ we need to start talking about this kinds of things። ኩሉ ግዜ ወፂና ብዛዕባ እዚ ክንዛረብ ክንክእል ኣለና። So ንቕሓት፣ እቲ ምውዳብ ከዓ እቲ ውሕድነት እዩ፣ እቲ ሓድነት እዩ። ዳሕራይ ከዓ ናይ ግድን እቲ ዕጥቅስ እንታይ ይመስል ክትብል ከለካ እቲ ፋይናንሻል፣ እቲ እንታይ ዝበሃል ምግባር እዩ፣ እዚ ምውዳብ እዩ። ተወዲብካ ብሓደ ምስራሕ ማለት እዩ። ውዳቤ ከዓ ናይ ፖለቲካ ጥራይ ኣይኮነን፣ ብዝተፈላለየ እንታይ ዝበሃል ክትገብር ትኽእል ኢኻ፣ ክትውደብ ትኽእል ኢኻ። ሕጂ ሲ ንሱ እዩ እቲ ቀንዲ ነገር። ዳሕራይ ከዓ ንዕኡ ምስ ሃገር ትተሓሕዞ ማለት እዩ። ግርም፣ የቐንየለይ ኣማኑኤል፣ ትገልጾ ዘለኻ ኣዝዩ ዕቱብን ኣገዳስን ጉዳይ እዩ። ነዚ ክንብል ከለና ሕጂ እቲ ኤርትራዊ ከም ኩሉ ሕብረተሰብ ዓለም ናቱ ሃብታም ታሪኽ ኣለዎ፣ ሃብታም ያታዊ ዝኾነ መግለጺ ኣለዎ። ካብኡ ሓሊፉ ብውሑዳት ሃገራት ጥራይ ዘሎ እዚ ሕጊ እንዳባ ከይተረፈ ቅድሚ ኣዝዩ ብዙሕ ዓመታት ዘመናዊ ሕግን ስርዓትን ከይኣተወ ከሎ ዝጥቀም ዝነበረ፣ ተደልዩ ብናይ ቃልሱ፣ ናይ ቃልሲ ታሪኽ ዘለዎ እዩ። ኤርትራዊ መለለይ እዩ እዚ እዩ። ግን ነዚ መለለይ እዚ ኣብ ገለ እዋን ክስረቕ፣ ኣብ ገለ እዋን ክብረዝ፣ ኣብ ገለ እዋን ክጣፈእ ትሪኦ ኢኻ። ነዚ ኣብ ምዕቃቡ፣ ኣብ ምህብታሙ እንታይ ተገበርና ይሓይሽ? ከምዚ ንስኻ ሕጂ ቃልስና መሪር እዩ፣ ቃልስና ነዊሕ እዩ፣ ግን ከኣ ዓወትና ናይ ግድን እዩ ኢልካ ዝጸሓፍካዮ ብቋንቋ እንግሊዝ፣ ዝኾነ ኣብ ዓለም ዘሎ ፍጡር ቋንቋ እንግሊዝ ዝመልኽ ነዚ ኣንቢቡ ህዝቢ ኤርትራ ክፈልጦ ይኽእል ማለት እዩ። ትማሊ ትማሊ ኣብ ቺኔማ ሮማ እንድሕር ርኢኻያ፣ ናይ ኣለምሰገድ ተስፋይ ዘመረቓ ኣዝያ ኣገዳሲት መጽሓፍ ብእንግሊዝኛ፣ ንሳ እውን ብተመሳሳሊ ካልኦት እውን ዝጸሓፎ ብዙሕ። ሕጂ ብዚኣ ከምኡ ዝብል ስክፍታታት ትሰምዕ ማለት እዩ። ታሪኽና ዝጠፍእ ኣሎ፣ ታሪኽና ይስረቕ ኣሎ፣ ይብረዝ ኣሎ፣ ደርፍታትና በሎ፣ ስእልታትና በሎ፣ ብዙሕ ነገራት ይበሃል ኣሎ። እቲ መጽእ ወለዶ ከዓኒ ኩሉ ግዜ ምርኩስ ናይቲ ዝነበረ ሕብረተሰብ፣ ዝነበረ ሰብ ከተንብሮ ኣይትኽእልን ኢኻ። እንታይ ደኣ እቲ ዝነበረ ሰብ ዝሰርሖ ስራሓት፣ ቅርስታት ናቱ፣ ታሪኽ ናቱ ኢኻ ተወራርስ እሞ፣ እዚኣ እውን ተተዛረብናላ ጽቡቕ መስለኒ። እንታይ ክንሓስብ ንኽእል? እንታይ ክንብል ንኽእል? ጽቡቕ፣ ናይ ብሓቂ ኣገዳሲ ኣርእስቲ እዩ። ቀዳማይ ነገር ታሪኽና ክስረቕ ኣይክእልን እዩ። ታሪኽና ብሕጂ እዩ ዝወጽእ ዘሎ። ሕጂ በረኸት መንግስተኣብ፣ ናይ በረኸት መንግስተኣብ ህይወት ክትርኢ ከለኻ፣ ናይ በረኸት መንግስተኣብ ህይወት ተዘርዚሩ ይውዳእን እዩ። ብሕጂ ኢና ክንጽሕፎ። ትማሊ ንተስፋ ጊዮርጊስ ሓወይ ቆቋሕ ኣምጺኻ ተዛርቦ ነርካ፣ ዝነግረካ ነይሩ፣ ኩሉ እቲ ታሪኽ ዝዛረቦ ዝነበረ ይነግረካ ነይሩ። እዚ ታሪኽ እዚ ኣነ ምስኡ እየ ዓብየ። I heard all of it። ኩሉ ተስፋ ጊዮርጊስ ርእየ ኣብ ደገ ከሎ እንታይ ይገብር ከም ዝነበረ ኣይተጻሕፈን። ታሪኽ ናይ ጥልያን ብዙሕ ደይጸሓፍናዮ፣ ደይመርመርናዮ ነገር ኣሎ። ሕጂ ንኣብነት ረድኢ ዝበሃል ኣሎ ኤርትራዊ ኣብ ዓዲ ጥልያን ከይዱ ስኮላርሺፕ ወሲዱ፣ ብምሉእ እቲ ናይ ኤርትራ ታሪኻዊ ርክባት ንጥልያን ዘሎ ኣርካይቭ ገብሮ ኣሎ። ርክባት ረእዮ፣ ዳክተር ጸጋይ ኣብ ኣስመራ ኣብ ኤርትራ፣ እቲ ኣብ በዓል ኣዱሊስ ዝገብርዎ ዘሎ ኤክስካቬሽን ወይ ከዓ እቲ ናይ ታሪኽ ከመይ ገይሮም የውፅዎ ከም ዘለዉ፣ ታሪኽ ብኸመይ ገይሮም ይመራመሩ ከም ዘለዉ ኣይተጻሕፈን። ክንጽሕፎ ኣለና። ኩሉ እቲ ጂኦፖለቲካል ስታንስስ ናይ ኤርትራ፣ ኣካይዳ ናይ ኤርትራ፣ ታሪኻዊ ኣካይዳ ናይ ኤርትራ፣ ሕጂ ንኣብነት ኣብ 90 ባጽዕ ነጻ ምስ ወጸት፣ ሓራ ምስ ወጸት፣ ኣብቲ ግዜ እቲ ደምጽኦ ጂኦፖለቲካል ሽፍት ኤርትራዊ፣ ኢትዮጵያዊ ወይ ማንም ሰብ ክርድኦ ኣይክእልን እዩ። ሕጂ እዚታት፣ ምኽንያቱ ምስ ግዜ እንዳማዕበለ ዝመጸ ስለ ዝኾነ። So ታሪኽ ናይ ኣሜሪካ ኣብ ኤርትራ፣ እታ ቀዳመይቲ መጽሓፈይ ዝጸሓፍክዋ፣ ብምሉእ እዚ ሕጂ ዝኸውን ዘሎ ኩነታት ኣነጺራ ትገልጾ እያ እታ መጽሓፍቲ እያ። ብምሉእ ንዓና እውን ብኸመይ ከም ዝጸልወና፣ ንዓኣ ኩሉ ኤርትራዊ ክንብባ ኣለዎ እያ ኣነ ዝብል። ናይ ብሓቂ ተገዲሰ ደይመደይለ ሽዕኡ ዝረኸብክዎ፣ ሪሰርች ገይረ ዝረኸብክዎ እዚ ናይ ኢትዮጵያ ፌደሬሽን ከመይ ገይሮም ምስ ኢትዮጵያ ፌደሬሽን ከም ዝቋረኑና ንዓና እቲ ኣካይዶም እቲ ስቴፕስ ሙሉእ ክትርኢ ከለኻ ኣይተጻሕፈን። ንሱ ሕጂ እንታይ ንምባል እዩ፣ ኣብ ደገ ክንገብሮ ንኽእል ነገራት ቀሊል ኣይኮነን። ነዚ ንክንገብር ግን እቲ ሓድነትና ብዝለዓለ ደረጃ ገንዘብ ከም ድገብር ክንገብሮ ክንክእል ኣለና። ገንዘብ ክትገብር እንድሕር ክኢልካ ጠበቓታት ብቐሊሉ ትሕዝ፣ ሚድያ ትሕዝ። ሚድያ እንድሕር ሒዝካ ነቲ ንዓኻ ክመፀካ ዝኽእል ፅልዋታት ክትቃለስ ትኽእል። ሕጂ ንዓና ከም በዓል መን ሽሙ እዚ ኣብ መን ሽሙ ዘሎ እዚ እንግሊዛዊ ካብ ሳውዝ ኣፍሪቃ ዝመፀ ሽሙ ከይፀዋዕና ደሓን። እቶም ካልኦት እታ በዓል መን ሽሙ ኣብ ደንማርክ ኖርዌይ ኮይኖም ዝገብርዎ ዘለዉ ዝገብርዎ ዝፀንሑ ንክንደይ ዓመት ብሽምና ዝሽቅጡ ዝነበሩ ተጋሩ ይኹን ኢትዮጵያውያን ነዞም ሰባት እዚኣቶም ናይ ብሓቂ ልክዕ እስራኤላውያን እንታይ ከም ዝገብሩ ነዞም ከምኣቶም ዓይነት ሰባት ትርእይዎ ኢኹም ኣብ ሙሉእ ዓለም። ከምኡ ዓይነት ግብረ መልሲ ክንገብር ዘይከኣልና ሓደ እቲ ኣጀንዳ ብደንቢ ጌርና ክንቃለሰሉ ዝኽእል ወይ ገንዘብ ይኹን እቲ ከማዊ ኣካይዳታት ሓይሊ፣ እቲ ናይ ሚድያ፣ እቲ ናይ ገለመታት ገለ ኣይጸንሓናን። ዳሕራይ ከኣ ሰራውር ከኣ ኣይሰደድናን ኣብቲ ዲፕሎማቲክ ስፊርስ። ስለዚ ነዚ ንክንገብር ደይ መደይ ኢልና ጽባሕ ንግሆ ከምኡ ደቅና ከኣ ከምኡ ሳፈር ንኸይገብሩ ናይ ብሓቂ ብዝለዓለ ደረጃ ክንሰርሓሉ ዘለና ነገር ስለ ዘሎ፣ እቲ ጽሑፋትና ኣብ ድኸደና የብሉን። ነቲ ጸሓፋይ ብዝለዓለ ደረጃ፣ ብዝተደራጀወ ደረጃ ከመይ ጌርና ካብ ክፍ ከበለ ደረጃ ኣነ ድገብሮ፣ ኣነ ድጽሕፎ ጽሑፍ ንዓይ ክሳራ እዩ፣ ናይ ብሓቂ ክሳራ እዩ፣ ጻዕሪ እዩ ከኣ። ምኽንያቱ እቲ ኢንስቲቱሽናል ሰፖርት የለን። ደገፍ ኣይትረክብን ኢኻ፣ ደገፍ የለን። ሕጂ የለን፣ እቲ ክስታይ ስለ መሰረታዊ ትካላት ስለ ዘይገበርና ሕጂ እዩ ድብገስ ዘሎ። ሕጂ ንዕኡ ንምግባር ኣነ ተረዲኡኒ ይሰርሕ ኣለኹ። እቲ ኣነ ድገብሮ ኣበርክቶ ተረዲኡካ ንዕኡ ከመይ ጌርካ ኣብ ዝለዓለ ደረጃ ከብ ተብለሉ ኩነታት ምፍጣር ናይ ኩልና ሓላፍነት እዩ። ነቲ ዝጽዕር ዘሎ፣ ነቲ ዝሰርሕ ዘሎ ከመይ ጌርካ ኣብ ዝለዓለ ደረጃ ኢንቨስት ትገብረሉ ንዕኡ። እዚ እቲ ዋና ነገር። ሕጂ እቲ ቀዳምነታትና ኣብ ደቅና፣ ትምህርትና ብዝለዓለ ደረጃ ከምዚ ዝበልካዮ በዓል ኣለምሰገድ ካልኦት እውን መፂኦም ብዙሕ ክስታይ ይገብሩ። ናይ ኤርትራ ዘሎ ታሪክ ብፍላይ ኣብ ግዜ ገድሊ ዝተሰርሐ ቅያታት ስጋብ ሕጂ ኣይተንከፍናዮን ኣለና። ኣይተንከፍናዮን። ሓላፍነት ኣለና። ኣብ ቴሌቪዥን ጌርና ነዚ ኩሉ ኤርትራዊ ኢንተርቪው እንዳገበርና ድምፆም ክስማዕ፣ ታሪኾም ክነግሩና፣ ኩሎም፣ ኩሉ ሰብ በብዘለኻዮ ክንገር ኣገዳሲ እዩ። ስለዚ ታሪኽና ኣይተፃሕፈን፣ ክስረቕ ኣይክእልን እዩ። ባዕልና ኢና ኣብቲ ዝለዓለ ደረጃ ንብፅሖ። ንዕኡ ክንገብር ከዓ ክንተሓባበር ክንሰርሕ ኣለና። ሚድያ is number one። ኦኬ፣ ጽቡቕ። የቐንየለይ። ረዲኤት ኣልዒልካያ ጸኒሕካ። ረዲ ካብ ሩዋንዳ ኪጋሊ ኣብ ኢንተርቪው ኣግቢርናዮ ነርና ኢና። ኣብ ናይ PhD ስራሕ እዩ ዘሎ። ነዚ ናይ ታሪክ ናይ ኤርትራ ምስ ናይ ኣብ ጢልያን ዘሎ ዶክመንታት እዩ ኣርካይቭ ዝሰርሕ ዘሎ። ውጽኢት መሰበለ ከዓኒ ከነዛርቦ ተስፋ ገብር። ጽቡቕ ሓበሬታ እዩ። ስለዚ በዛ ኣጋጣሚ ታሪክና ገና ብሕጂ ዝጸሓፍ እምበር እተን ተጻሒፈን ዝነበራስ ውሑዳት እየን። ክብረዝ ኣይክእልን እዩ ንሕና እናሃለና፣ ክስረቕ እውን ኣይክእልን እዩ ንሕና እናሃለና እዩ ዝበሃል ዘሎ። እቶም ዝጽሕፉ ይጽሓፉ፣ ነቲ ዝተጻሕፈ ከኣ ይቕረብ፣ እቲ ዘንብብ የንብቦ፣ ናብ ወለዶ የሰጋግሮ እያ ትበሃል ዘላ። ግርም። እሞ ዳርጋ እታ ናይ ስፍሕ ዝበለት ክንዛረበላ ኢለ እታ ናይ መወዳእታ ነጥቢ ሒዘያ ዘለኹ ሜድያ ክትብል ጸኒሕካ ኣለኻ። ሕጂ ሜድያ እውን ሓደ ውዳቤ ኤርትራዊ እዩ። ስለዚ ውዳቤ ናብ ዕላማኻ ዘብጽሕ መንገዲ እዩ። ንገዛእ ርእሱ ስታይ ዝህልዎ ኣይመስለኒ፣ መሳርሒ እዩ። ስለዚ ውዳቤ ናይ ሜድያ ድማ ሓደ ካብቲ ዓቢ ቦታ ዝሕዝ ኮይኑ፣ ብፍላይ ንኣብ ደገ ዘለና ኤርትራውያን ናይ ሜድያ ውዳቤና እንተ ኣሐይልና፣ ከምዚ ክትብሎ ዝጸናሕካ፣ እቲ ናይ ሜዳ ኹናት ኣብ ሜዳ ተወዲኡ እዩ፣ እቲ ናይ ሜድያ ኹናት ከኣ ኣብ ቦትኡ ሒዙ ኣሎ። ስለዚ ናይ ሜድያ ኹናት ክንክዕወት እንድሕር ኮይንና፣ ሓያል ናይ ሜድያ ውዳበ ክህልወና ኣለዎ። ንስኻ ከኣ ኣብኡ ዝያዳ ስለ ትነጥፍ፣ ከመይ እንተገበርና ኢና ሕጂ ንሕና ሓያል ውዳበ ናይ ሜድያ ፈጢርና፣ እቲ ጎዲልና ዘሎ ከነማልኦ ንኽእል? እቲ ብሃገር ዘሎ ይሰርሕ ኣሎ ኩሉ፣ ካብታ ዝደቐቐት ክሳብ እታ ዝዓበየት፣ እቶም ኣብ ደገ ዘለና ምስ ዝበዝሕ ዓይነት ኦፖርቹኒቲ ዘለና ማለት እዩ፣ ዕድላት ዘለና፣ ዋላ ብስራሕ ንተሓዝ፣ ዋላ ብስድራ ንተሓዝ፣ ግን ክንገብሮ ዘለና ማለት እዩ። እቲ ውሽጢ ሃገር ዘሎ እውን ከምኡ እዩ። ስድራ ኣለዎ፣ ናብራ ኣለዎ፣ ህይወት ኣለዎ፣ ጥዕና ኩሉ ኣለዎ ማለት እዩ። ስለዚ እስኪ እዚኣ ኣስፋሕ ኣቢልካ እተን ተዕለላ ደስ ምበለኒ። ምኽንያቱ ልክዕ በዚ ብኣንጻሩ ሜድያ ኣዋፊሮም፣ ሰራዊት ናይ ሜድያ ኢሎም፣ ንዘዚ ዝተባህለት ነገር ክደቕሱ፣ ነዚ ዝተባህለት ጸሊም ሕብሪ ድዩ ዋላ ብጫ ሕብሪ ንክለኽዩ ህርድግ ዝብሉ እውን ኣለዉ። ስለ ዝተረድኦም እዩ። ከምዚ ንእሾኽ ብእሾኽ ከተውፅኦ እንድሕር ደሊኻ ማለት እዩ። ስለዚ ኣብ ሜድያ ክህልወና ዝኽእል፣ ምስ ዘለና ዓቕምታት ዓቕምና ኣወሃሂድና ስታ ክንገብር ንኽእል፣ ከመይ ክንገብር ንኽእል ትብል? ቅድሚ ብኸምኣ ምዝራብና ሓንቲ ኣርእስቲ፣ ዓባይ ኣርእስቲ፣ ክስታይ ዘይተዛረብናላ ነገር ኣላ። ኣብቲ ቀጠነና ዘሎ ምዕባለታት፣ you know፣ ሳውዲ ኣረቢያ፣ ኢጅፕት፣ ኤርትራ፣ ሱዳን ዝገብርኦ ዘለዋ ኩነታት፣ ኣብ ዓለም ዝመጽእ ዘሎ ለውጥታት ንዓናስ ብኸመይ ይጸልወና? ወይ ከዓ ንሕና ብኸመይ ንጸልዎ? ዓንተወይ እታ ኣርእስቲ ኣይተበልዐትን እሞ፣ ንዓ ክትንክያ ደልየ። ወስካ፣ ጽቡቕ፣ እወ። ሕጂ፣ ምስቲ ዕድላት፣ ምስቲ ናይ ሚድያ ዕድላት ዝተተሓሓዘ ስለ ዝኾነ፣ ንዳሕራይ ኣብቲ ናይ ሚድያ ክስታይ ንገብር። ሓደ ዓቢ ነገር ኣሎ፣ ሓደ ዓቢ ምዕባለ ኣሎ። ሳውዲ ኣረብያ ትፃወቶ ዘላ ፀወታ ዓቢ እንታይ ዝበሃል እዩ፣ ፅቡቅ ርክብ ኣሎ ምስ ኣሜሪካ። 1 ትሪልየን ዝኣክል ገንዘብ ኣብ ኣሜሪካ ኢንቨስት ክገብሩ እዮም ሳውዲ ኣረብያ። ዳሕራይ ኣብ ንሱ ጥራይ ዘይኮነ፣ ሳውዲ ኣረብያ ቢን ሳልማን ኣብዚ መፂኡ ከሎ ንፕረዚደንት ትራምፕ ሓቲትዎ ብዛዕባ ናይ ሱዳን ማለት እዩ። ናይ ሱዳን ምርግጋእ የድልየና ኢልዎ። ሕጂ ትራምፕ ከዓ እንታይ ከም ዝበለ ሰሚዕኩሞ ኢኹም። ንሕና ሳውዲ ኣረብያ ሓቲቶምና ኣለዉ ናይ ሱዳን ንዕኡ ስቴብላይዝ ምግባር ክስታ ክንገብር ኢና። ሕጂ ዓንተ ወይ ናይ ፕረዚደንት ኢሳያስ ኣልዒለያ ነይረ፣ ብኸመይ ገይሩ እቲ ብናትና ጥራይ ኣይኮና ንሓስብ፣ ብቐጠነና ኢና ንሓስብ ክብል ከሎ፣ ሕጂ እቲ ቀጠነ ኣብ ምንታይ ደረጃ በፂሑ ኣሎ? እዚ ንዓና ብኸመይ ይፀልወና? ሕጂ እቲ ናይ ሚድያ ብግደ ከዓ ብድሕሪኡ ንዛረብ ማለት እዩ። እቲ ዝዓበየ ስእሊ ሕጂ ናይ ኤርትራን ናይ ኢጅፕትን ኣረኣእያ ኣብ ሱዳን ሓደ እዩ ኮይኑ። ኢጅፕት ንነዊሕ ዓመት እቲ ትገብርዎ ዝነበሩ ስራሕ ኣንፃር ናይ ኤርትራ ክትብል ትኽእል ኢኻ። ምክንያቱ ምስቲ ግሎባሊስት ኣጀንዳ ኮይኖም ዋላ ሳንክሽን ኤርትራ ትግበር ከላ ምስኦም ነይሮም፣ ዋላ ሳውዲ ኣረብያ በሎ። ሕጂ ግን ሳውዲ ኣረብያ ናይ ገዛእ ርእሶም ኢንትረስት ወይ ከዓ ጥቕምታት ብኸመይ ገይሮም ደግብርሉ ኩነታት ሰሪዖም ኣለዉ። እሱ ከዓ ናይ ኢጅፕት ስእሊ እውን ከምኡ እዩ። ሕጂ ናይ ኤርትራ፣ ናይ ኢጅፕት፣ ናይ ሱዳን፣ ናይ ሳውዲ ኣረብያ ኣካይዳ እንድሕር ተመዓራርዩ ሓደ እንድሕር ኮይኑ፣ እቲ ደምፅኦ ፅልዋ ኣብ የመን እንታይ ከም ዝመፅእ፣ የመን ከዓ ኣበይ ከም ዘላ፣ ኣበየናይ ካምፕ ከም ዘላ ትፈለጥ ትኽእል። ጅቡቲ ኦልሬዲ ምስ ኢጅፕት ትገብሮ ዘላ ርክብ ዓብይ ነገር እዩ። ብዙሕ ናይ ገዛእ ርእሶም ሰኪሪቲ ክብሉ ንኢጅፕት ኣብኡ ኣምፂኦማ እዮም። ናይ ሶማልያ ጉዳይ እውን ረእዩ። እዚ እንታይ ዓይነት ለውጥታት እዩ ከምፅእ ኣብ መፃኢ? ብኢኮኖሚ ዓይነት ተሪኢኻዮ፣ ናይቲ ናይ ቀይሕ ባሕሪ ውሕደት ተሪኢኻዮ፣ ኣብ ቱሪዝም ተሪኢኻዮ፣ ኣብ ኮሚኒኬሽን በሎ፣ ኣብ ሚድያ፣ ኣብ ዲፕሎማቲክ ምድግጋፍ በሎ፣ ኣብ ኩሉ። ከምዚ ሕጂ ሳውዲ ኣረብያ ኣብ ኣሜሪካ መፂኦም ምስ ትራምፕ ዝገበርዎ ዘረባ እቲ ዝዓበየ ላቢንግ እዩ ንዓና ማለት እዩ። ባዕሉ ብፕረዚደንት ናይ ሳውዲ ኣረብያ ምስ ፕረዚደንት ናይ ኣሜሪካ በታ ንዓና ዘድልየና ነገር ስርሓላ ኢልዎ። ናይ ሱዳን ምርግጋእ ማለት ንዓና ከዓ እቲ ጎደቦና ከባቢና ሰላም እንድሕር ኮይኑ፣ እቲ ናይ ፕረዚደንት ኢሳያስ ዝበሎ ናይ ምዕባለ ፕሪሬኩዚት ሰላም እዩ። ሕጂ እቲ ሰላም ምርግጋእ ክመፅእ ከሎ ንሕና ከመይ ጌርና ኢና ንዕኡ ኣብ መዓልና ነውዕሎ፣ ኣብ ጥቕምና ነውዕሎ? ሕጂ ኣብ ሳውዲ ኣረብያ ምእንታን እቲ ናቶም ኢኮኖሚ ዳይቨርሲፋይ ንምግባር ወይ ከዓ ምስፍሕፋሕ ኣብ ኦይል ጥራይ ተመርኪሶም ንኸይነብሩ እቲ ህይወቶም፣ እቲ ናብርኦም ብዝተፈላለየ ኣገባብ ንክሕዝዎ፣ ቱሪዝም ምትእትታው፣ ናይ ማዕድናት ክስታይ ምግባር፣ እቲ ናቶም ባይላተራል ሪሌሽንስ ወይ ከዓ ካልእ ጂኦፖለቲካል ሪሌሽንስ እንዳመዓራረዩ ምስ ተርኪ፣ ሕጂ ንመጀመርያ ግዜ ምስ ተርኪ ምስ ኢራን ኣብ ሰላም ኣለዉ። እቲ ከዓ ሰለስቲአን ዓበይቲ ናይ ኣስላም ሃገራት ርድኢተን ናይ ሰላም ምርግጋእ ሓደ ኮይኑ ምስ ነቲ እስራኤል ትገብሮ ዘላ ነገራት ዝቃወምሉ ኩነታት ተፈጢሩ ኣሎ ማለት እዩ። ስለዚ እዚ ንዓናሲ ብኸመይ ጌርና ኢና ኣብ ኣካል ናይዚ ዝመፅእ ዘሎ ለውጥታት ትመፅእ? እዚ ካብቲ ናይ ስደተኛ ኣተሓሳስባ ትወፅእ ማለት እዩ። ኣብቲ ናይ ዓለም ናይ ቢዝነስ ይኹን ናይ ዝኾነ ይኹን ነገር መዳያት ንምእታው፣ እዚ እንድሕር ተረዲእካ ሓደ ካብቲ ናይ ምንቃሕ ኣካል ማለት እዩ። እዚ እንድሕር ተረዲእካ ናይ ግድን ከይድካ ሽዕኡ ከመይ ጌርካ ምስቶም ከባቢና ዘለዉ ሰባት ትዛረብ ትጅምር? ከመይ ጌርካ እንታይ ኢና ክንዛረብ? ሕጂ ሳውዲ ኣረቢያ ቪዥን 2030 ዝብል ኣለዎም ናይ ቱሪዝም። They are 30 ቢልዮን ዶላር እዮም ዘጥፍኡ ዘለዉ ንዕኡ ቱሪዝም ናብ ሳውዲ ኣረቢያ ንምምፃእ። ኣብኡ እንታይ ይገብሩ ኣለዉ? እንታይ ይሰርሑ ኣለዉ? ሆቴላት በሎ፣ ኤርፖርትስ በሎ፣ ሪዞርትስ በሎ፣ ብዙሕ ስሕበት ከምፅእ ዝኽእል። ካበይ ክመፅእ እቲ ናቶም ቱሪስት? ካብ ኣሜሪካ፣ ካብ ዝተፈላለየ ሃገራት ዓለም እዩ ክመፅእ፣ ካብ ቻይና፣ ካብ ዝተፈላለየ። ንዓና እዚ ብኸመይ ገይሩ ይጠቕመና? ሕጂ ከመይ ጌርና ኢና ነዚ ክንጥቀመሉ ንኽእል? እዚ ክንሓስቦ ዘለና ነገር እዩ። ሓሲብና ጥራይ ዘይኮነ፣ ብዘረባ ድልየትና ጥራይ ዘይኮነ ክንሰርሓሉ ዘለና ነገር እዩ። እዚ እንታይ ክንገብር ኣለና ማለት እዩ? ኮሚኒኬሽን ክንገብር ኣለና ምስ ኢጅፕት፣ ኮሚኒኬሽን ክንገብር ኣለና ምስ ሳውዲ ኣረቢያ፣ ኮሚኒኬሽን ክንገብር ኣለና ምስ ናይ ሱዳኒዝ ኢንተሌክቹዋልስ፣ ኮሚኒኬሽን ክንገብር ኣለና ብየመን፣ ምስ ኩሉ እቲ ከባቢ ዘሎ ህዝቢ ኮሚኒኬሽን ክንገብር ክንበፅሖ እቲ ናይ ሚድያ ነገር መፅእ ማለት እዩ። እቲ ናይ ርድኢት ነገር እንታይ ኢና ምስዞም ሰባት እዚኣቶም ኮሚኒኬት ክንገብር፣ ሓበራዊ ጥቕምታትና እንታይ ከም ዝመስል፣ ንምርድዳእ፣ እቲ ኣብ ዓለም ዝኸይድ ዘሎ ኩነታት፣ ኣብ ዩሮፕ ዝኸውን ዘሎ ውድቀታት ንዓና ብኸመይ ይጠቕመና? እዚ ኣብ ዩሮፕ ዝኸውን ዘሎ ኩነታት ኣብ 1820 ወይ ከዓ መጀመርያ ጥልያን ኣብ ኤርትራ ክትመፅእ ከላ ካብ ሽዑ ትሒዙ ዝኸይድ ዝነበረ ጉዳያት ብምሉኡ ወዲቑ፣ ንሕና ባዕልና ኢጅፕት ንመጀመርያ ግዜ ሙሉእ ሙሉእ ምስ ስወዝ ከናል ዝቆፃፀርሉ ኩነታት እንድሕር መፅዩ፣ ሳውዲ ኣረቢያ ከምኡ፣ ንሕና ከዓ እቲ ባሕርና ብደንቢ ጌርና ንቆፃፀረሉ ኩነታት እንድሕር መፅዩ፣ እቲ ኣብቲ ከባቢ ዝመፅእ ናይ ትሬድ ምዕባለታት ክሳይ የብሉን፣ መዳርግቲ የብሉን። ሕጂ እዚ በዓል ትራምፕ፣ እዚ እንታይ ዝበሎ፣ እዚ ቦርድ ኦፍ ፒስ ዝበሎ፣ ሓደ ካብቲ ቪዥን ዝገበርዎ ርኢኹሞ ኣለኹም፣ ቪዥዋል ዘምፅዎ ናይ ጋዛ፣ ነታ ጋዛ ሲ በቲ ዕንወት ንኸይትሪኦ ሜትሮፖሊስ ክኸውን እዩ፣ ከመይ ዝበለ ሜትሮፖሊስ ክኸውን እዩ ኢሎም ስእሊ ኣምፂኦም ኣሪኦሞ ንዓለም ናይ ጋዛ እንታይ ከም ዝመስል። ንሕና ከዓ ብዛዕባ ምዕባለ ኢና ክብል ከሎ፣ ሕራይ እቲ ናቶም ፖለቲካ ደሓን ኣብኡ ግደፎ፣ ግን እቲ ኣብቲ ተሓሳስቦም እንታይ ከም ዝኾነ ተረዲኡና፣ ኣብቲ ከባቢና ከዓ እንታይ ዓይነት ሓሳባት ከም ዘለዎም ከምኡ እዩ እቲ ሓሳብ። ምክንያቱ እቲ ከባቢና ሃብታም እዩ፣ ተጠቒምናሉ ኣይንፈልጥን ኢና። ንኸይንጥቀመሉ ከዓ እንግሊዝ፣ እስራኤል፣ ኣሜሪካ እውን ቅድም ምስኡ ነይራ፣ ድዋዕዋዕ ኣብልዎ ነይሮም። ሕጂ ግን ኣብ ናትና ጥቕሚ ዝኾነሉ ኩነታት ይመፅእ። ሕጂ እዚ እንድሕር ተረዲእካ ብኸመይ ጌርና ኢና ኣብ ጥቕምና ነውዕሎ? እዚ ተረዲእካ ሽዑ ኣብ ሚድያ ብዝለዓለ ደረጃ ትሰርሕ። ስለዚ እሳ ከም ኣርእስቲ ሽዑ ተመሊስካ ኣብታ ካልኣይቲ ሕቶኻ። ፅቡቕ፣ ፅቡቕ። ኣብኣ እኮ ኢኻ ዘለኻ። ሕጂ እውን ኢለዮ እኮ እየ። ሜድያስ መሳርሒ እዩ። ሜድያስ መሳርሒ እዩ። ነዚ ትብሎ ዘለኻ ኣብ ከባቢና ርግኣት ክህሉ፣ ኣብ ከባቢና ናይ ሓባር ስራሓት ክህሉ፣ ምስ ኣብ ከባቢና ዘለዋ ርክብና ክምዕብል ብኩሉ ዓይነት፣ ብባህሊ ድዩ፣ ብትምህርቲ ድዩ፣ ብከምዚ ዝበሃል ዘሎ ናይ ቱሪዝም ድዩ ወዘተ፣ ቀንዲ መሳርሒ ሜድያ እዩ። ሎሚ ዓለም ኣብ ሜድያ እዩ ዝነብር ዘሎ። ኣብ ካልእ ኣይኮነን ዝነብር ዘሎ። ስለዚስ እሞ ንሕና ብሜድያ ዕዉታት ኮይንና ክንወፅእ፣ ሃገርና እትደልዮ ነገር፣ ህዝብና ዝደልዮ ነገር፣ እቲ ሓቀኛ ስእሊ ናይ ኤርትራ ከነርእየሉ እንኽእል ሓንቲ ካብቲ ብዙሕ እዛ ሜድያ ንብል ኣለና። እሞ ኣብ ሜድያ ዘለና ውዳበ ኣመልኪትካ ክዓብየሉ ዝኽእል፣ ክሰፍሓሉ ዝኽእል፣ ኢንተግሬትድ ብዝኾነ ነገር ክሰርሓሉ ዝኽእል ነገር እንተሎ ኣብኡ ክትንዛረብ። ፅቡቕ። ብቐዳምነት ኣነ እቲ ንስኻትኩም ትሰርሕዎ ናብ ሚድያ ብጣዕሚ ከመስግን እደሊ። ንምንታይ የመስግን? ሓደ እቲ ናትኩም ስታቢሊቲ ወይ ከዓ ርግኣት፣ ተረጊእኩም ነዊሕ ዓመት ዝገበርኩምዎ ስራሕ። ካልኣይ ብስጋብ ክንደይ ኦርጋናይዝ ኮንኩም ኣብኡ ኢንቨስት ጌርኩም ምስቲ መንግስቲ ምስቲ ሬድዮ እንዳገበርኩም ንህዝቢ ኣስተምህሮ ትህብዎ ዓብዪ እንታይ ዝበሃል እዩ። ሕጂ እዚ ከመይ ጌርና ኢና ኣብቲ ዝለዓለ ደረጃ ንብፃሕ? ናይ ገዛእ ርእስና ሓንቲ ናይ መዓልቲ ፕሮግራም ደይኮንና ክንወስድ ዘለና፣ ነቲ ቻነል ከመይ ጌርና ንውንኖ? ሕጂ ኣብ ምውናን እዩ ዘሎ እቲ ነገር። ከመይ ጌርና ብዝለዓለ ደረጃ ንብፅሖ? ንሕና እቲ ሚድያ ንሪኦ ብናይ ፖለቲካ ዓይኒ ጥራይ እንድሕር ኮይኑ ክንከስር ኢና። ሚድያ ኣብ ኢኮኖሚ ናይ ኤርትራ፣ ሚድያ ኣብ ሕብረት ናይ ኤርትራዊ፣ ሚድያ ኣብ ምትእስሳር፣ እቲ ናይ ቢዝነስ ኔትወርኪንግ ምግባር፣ ምትእስሳር ኩሉ ናትካ ቢዝነሳት ምትእስሳር፣ ሚድያ ከመይ ጌርካ ንዓለም ናይ ኤርትራ ቦታ ታሪክ ከመይ ጌርካ ተረድኦ፣ ከመይ ጌርና ኢና ኣብ ውሽጢ ንተኣታቶ። ሕጂ ብዝለዓለ ደረጃ ንክትገብሮ ንዕኡ ኩሉ ዝጠምር፣ ንዕኡ ኩሉ ዝጠምር ስራሕ ክትዛረብ። ሕጂ ንኣብነት ዎል ስትሪት ጆርናል ትሪኦ። ዎል ስትሪት ጆርናል እንታይ ዝገብር? ናይ ኢኮኖሚ ነገር እዩ ዝገብር። ናይ ኢኮኖሚ ነገር ክገብር ከሎ ሕጂ ጂኦፖለቲካል ምዕባለታት ነቲ ኢኮኖሚ ዝትንክፍ እንድሕር ኣሎ፣ ነቶም ኣብ ዓለም ዘለዉ ኮንትሪቢተርስ ናይ ቢዝነስ ይኹን ንዓኣቶም ምልክታታት ሂቦም ማለት እዩ። ሕጂ ኣሜሪካ ኣብ ዩክሬን ከተጥቅያ እንድሕር ተባሂሉ ወይ ከዓ ኦይል ከምዚ ዓይነት ኩነታት ኢራን ክትህረም ተተባሂሉ፣ እዚ ውሽጣዊ ኣፍልጦ ኣለዎም፣ ፕሬስ ክሬደንሻልስ ኣለዎም፣ ርክባት ኣለዎም። ነዚታት ከነማዕብሎ ክንክእል ኣለና። ከምኡ ዓይነት ከምዚ ናይ ዎል ስትሪት ጆርናል ዓይነት ኣብ ኢኮኖሚ ጥራይ ዘድሃበ፣ ከምዚ ሕጂ ክብሎ ዝፀናሕኩ ኣብቲ ከባቢና ዝኸውን ዘሎ ምዕባለታት እንታይ ከም ዝመስል ብደንቢ ጌርካ ትገልፀሉ ኩነታት ክፍጠር ክኽእል ኣሎ። እዚ ሓደ ናይቲ ኣካል ናይቲ እንታይ ዝበሃል እዩ። ስለዚ እቲ ናትና ኣተሓሳስባ ዳይቨርሲፋይ ንገብር፣ ነንሕድሕድና ከመይ ጌርና ንዛረብ፣ እዚ ከመይ ጌርና ክስታይ ንገብር፣ ንዓና ደመልከተ ቻነልስ ቴሌቪዥን ክንገብር ኣለና። ሕጂ ንገብሮ ዘለና ኮሚኒኬሽን ብጣዕሚ ድሩት እዩ። ኣብቲ ግዜ ውግኣት ዝነበረ ክሳብ ሕጂ ብኡ እዩ ዝቕፅል ዘሎ። ካብኡ ንላዕሊ ክስታይ ኣይገበርናን። ሕጂ ካብኡ ክንወፅእ ክንክእል ኣለና። ወፂና ብዛዕባ እቲ ዘድልየና ነገራት ኦፐንሊ ክንዛረብ ክንክእል ከለና ሰባት መፂኦም ብዛዕባ እቲ ክኸውን ዝኽእል ነገር ኣብ ኤርትራ ዝግበር ዘሎ ምዕባለታት እንታይ ከም ምዃኑ ኩሉ ግዜ ክዛረቡ ክኽእሉ ኣለዎም። ሕጂ ክንደይ ኣሎ ኤርትራዊ ኣብ ሓደ ናይ መሪን ተምሃራይ ኣብ ባፅዕ ናይ ገዛእ ርእሶም ናይ ፈርቲላይዘር ገይሮም ከም ዘለዉ ካብቲ ሲዊድ ኣውፂኦም ካብ ናይ ቀይሕ ባሕሪ መዓት ሲዊድ ኣሎ ብኤርትራ ንዕኡ ኣውፂኦም ኣብ ፈርቲላይዘር ይቕይርዎ ኣለዉ። ሕጂ ብዛዕባኡ ክንደይ ሰብ እዩ ዝፈልጥ? እሱ ኸ ከመይ ጌርካ ኢኻ ኣብ ደገ ከተውፅኦ ትኽእል? እዚ ኮሚኒኬሽን ይደልዮ፣ ሚድያ የድልዮ፣ ቻነል የድልየካ ማለት እዩ። ስለዚ ኣብ ሚድያ ንሕና ንክንገብር እቲ ናይ ፖለቲካል ቃልሲ ኣሎ፣ ግን ካብኡ ንላዕሊ እቲ ናይ ሚድያ፣ ናይ ካልቸር፣ ናይ ባህሊ፣ ባህልኻ ከመይ ጌርካ ስታይ ትገብር፣ ዳሕራይ ከዓ ዝኾነ ይኹን ነገር ኣታክ ክመፀካ ከሎ ከመይ ጌርካ ስታይ ትገብር፣ ንህዝብኻ ከመይ ጌርካ ተንቅሕ። እዚ ኩሉ ኣብ ሚኒሶታ ዘሎ ኤርትራዊ ብዙሓት ኣለዉ። ሕጂ ካብ ገዛ ክወፁ ዘይክእሉ ከመይ ጌርና ኢና ብዛዕባኦም ንዛረብ? ብዙሓት ዓበይቲ ኣለዉ። ብዙሕ ክስታያት ትገብር ኣሎ። ከመይ ጌርና ኢና ንዕኡ ንሕግዞ? ሓገዝ ዝደሊ ሰባት እዚ ኮሚኒኬሽን የድልዮ እዩ። ኣይንዛረብን ኢና ዘለና፣ ኣብኡ ግዜና ኣይነጥፍእን ኢና ዘለና። መብዛሕትኡ ግዜና ኣብ ዩቱብ፣ ኣብ ቲክቶክ፣ ኣብ ገለ ክንስቶ ከምዚ ኮይኑ ብኡ እዩ ዘሎ እቲ እንታይ ዝበሃል። ሕጂ እቲ ናትና ድሌታት፣ እቲ ናትና ሕውነት፣ ሓድነት ተጠቒምና እቲ ሚድያ ብዝለዓለ ደረጃ ንገብሮ ኣለና። ባይ ዘ ወይ ነዊሕ ዓመት እየ ሰሪሐሉ ነዚ ነገር እዚ። ሓደ ነገር ከዓ ኣይኮነን፣ ዝተፈላለየ ነገራት እዩ። ሓንቲ ቴሌቪዥን ስቴሽን ምግባር ኣይኮነን። ቴሌቪዥን ስቴሽን ጥራይ ጌርካ ዋላ ሓንቲ ነገር ክትገብር ኣይትኽእልን ኢኻ። እንድሕር ደይብልካ እቲ ናይ ፕሬስ ክሬደንሻልስ እንድሕር ደይብልካ፣ ኮኔክሽንስ እንድሕር ደይብልካ፣ ሰባት እንድሕር ደይብልካ ምሳኻ ክሰርሑ ዝኽእሉ ዋላ ሓንቲ ክትገብር ኣይትኽእልን ኢኻ። ነዚ ቀስ እንዳበልካ ክሳ ክትገብር ኣለካ። ሚድያ ተረዲኡካ ብዝለዓለ ደረጃ ብኸመይ ጌርካ ከም ትሰርሖ ክትፈልጥ ክትክእል ኣለካ። ሕጂ ከምኡ ንምግባር ምትሕብባርና ኣዝዩ ኣገዳሲ እዩ። ብዙሕ ነገር ሰሪሐ ኣለኹ ብዛዕባ እዚ። ሆፕፉሊ ኣብ ማርች ቢልካ እንድሕር ፀዊዕካኒ ሓደ ብስራታት ኣሎ ብዛዕባ ናይ ሚድያ ብዙሕ ነዊሕ ዓመታት ዝስራሕ ኩሉ ሕጂ ዳርጋ ኣብ ክስታይ በፂሑ ኣሎ፣ ኣብ መወዳእትኡ በፂሑ ኣሎ። ግን ዝኾነ ግበሩ ተኢለኩም ሲ ግበርዎ፣ ክስታይ ከይገበርኩም፣ ብዙሕ ክስታይ ከይገበርኩም፣ ብዙሕ ከይሓሰብኩም። ሕጂ ንኣብነት ከምዚ ናይ ዎል ስትሪት ጀርናል ዓንተወይ ይዛረብ ነይረ። ኒውስለተር ኣላ ክትወፅእ እያ፣ ብዙሕ ትሕዝቶታት ዘለዋ፣ ኤሪትሪያ ቢዝነስ ጀርናል ትብል። ንዓ ኣብኡ ከተበርክቱ ትደልዩ ሰባት ዘለኹም ከዓ ብፅሑፍ ይኹን ብዝተፈላለየ ምስ ቢዝነስ ዝተተሓሓዘ ጌርና ኣለና። ንዕኡ ከነበስረኩም ኢና። ካልእ ከምኡታት እውን ነገር ኣሎ፣ ብዙሕ ነገራት። So just pay attention። እቲ ኣነ ዝገብሮ ዘለኹ ምትሕብባርኩም ከዓ ኣይፈለየና። ኣይክፍለየካን እዩ፣ ኣይክፍለየካን እዩ። እዚ ንብሎ ዘለና እንድዩ፣ ሕጂ ዘራኽበና ዘሎ ሜድያ እንድዩ። እስኻ ኣብ ዲሲ ኣለኻ፣ ናይ ሰዓታትን ዕለትን ካልእ፣ ንሕና ኣብ ኤውሮጳ ኣብ ሽወደን ኣለና። ሳላ ሜድያ ንራኸብ ኣለና። ሕጂ ነቲ ዘሎ ዲጂታል ኮነ ኣድቫንስድ ናይ ቴክኖሎጂ ውፅኢታት ክንጥቀመሉ ክንክእል ኣለና። ምናልባት ቀደም ኣብ ግድን ኣብ ስቱድዮ ክትርከብ ኣለካ ተባሂሉ ዝነበረ ከምኡ ተሪፉ ኣሎ። ኣብ ገዛኻ ኮንካ ኢኻ። ንሕና እውን ኣብ ናይ ማሕበረኮም ኣዳራሽ ኮይና ኢና እዚ መደብ ነካይዶ ዘለና። ስለዚ እቲ ምትሕግጋዝ ናይ ግድን እዩ። ሜድያ ተመላላኣ እዩ። እዘን ኩለን ዋላ ኣብ ኣሜሪካ ኮይነን ዘለዋ ስቴሽን ዝኾና እኮ ወከልተን ወይ መገብተን ኣብ ሃገር ፈቐድኡ ፋሕ ኢሎም ዘለዉ እዩ። ኣብቲ ፈቐድኡ ዝግበር ዘሎ ኣኪበን እየን ናብቲ ሴንተር ወይ ናብቲ ስቱድዮ ዝሰድኦ፣ ብኡ ከዓኒ እንደገና ብሮድካስት ይግበር ማለት እዩ። ስለዚ እዚ ድልዋት ኢና ንሕና፣ ዕላማና እዩ። ምክንያቱ ኣለና እንድዩ ብዙሕ ናይ ኤርትራዊ ሜድያታት ኣሎ። ብዩቱብ ደረጃ ድዩ፣ ብሬድዮ ደረጃ ድዩ፣ ብቴሌቪዥን ደረጃ ድዩ ዝሰርሕሉ ይኸውን። ኩሉ ሃምን ቀልቡን ኤርትራ እዩ። እዚ ርዱእ እዩ። ኣብኡ ሕቶ ምልክት የለን። ግን ምናልባት ገሊኡ ተደጋጋሚ ክኸውን ይኽእል ይኸውን፣ ወይ ኣብ ሓደ ጥራይ ኩርናዕ እየ ዘንብል ክእል ይኸውን። ከምቲ ዓንቶይ ዝበልካዮ ግን ብዛዕባ ኤርትራ ክንብል ከለና ብዛዕባ ሓንቲ ኩርናዕ ጥራይ ዘይኮነስ ብዛዕባ እቲ ኤርትራ ዘብላ ነገር ኣብ ቁጠባ ድዩ፣ ህንፃኣ ድዩ፣ ምክልኻላ ድዩ፣ እምነታ ድዩ፣ ኩሉ እቲ ንኤርትራ ኤርትራ ዘብላ ኮምፖነንት ብምሉኡ ሲ በብናቱ ጽላት ጌርካ ምእክል ዝበለ ኣሰራርሓ ጌርካ እንድሕር ጌርካ ኩሉ ክንበጽሖ ንኽእል ማለት እዩ ብዓቕምና። ስለዚ ንሕና እውን ክንጽበ ኢና። ካባኻ ዓቢ ትጽቢት እዩ ዘለና። ወርሒ 3 ከዓኒ ጽባሕ ወርሒ 2 ስግር ኢልካያ። ጽቡቕ ነገር ክንብሰር ተስፋ ኣለና። እሞ ዳርጋ ናብ ሰዓትን ፈረቓን ዝያዳ ከይድና ኣለና። ጽቡቕ ኢና ከዓ ከም መበገሲ ጌርናያ ዘለና። ውጽኢት ናይ ወርሒ 3 ርኢና ከዓኒ ክንድዚ እንድሕር ደጊምናሉ ጽቡቕ ክኾነና እዩ። ኣብ መወዳእታ ግን ዓንቶይ ፈንቅል ኢልካ ኣልዒልካ ነርካ እሞ ንኣትዎ ዘለና መድረኽ እውን ፈንቅል እዩ። ፈንቅል ከኣ ክፋት በሪ ናጽነት ኤርትራ እዩ። ስርሒት ፈንቅል ስርሒት ባሕሪ እዩ እንተበልና እውን ምግናን ኣይኮነን። ኣብዚ እውን ርእይቶኻን ስምዒትካን ክትገልጽ ትኽእል ኢኻ እሞ ኣጠቓልል ኣቢልና ክንውድእ ኢና። እወ፣ እዛ ናይ ፈንቅል ብጣዕሚ ፈንቅል ወሳኒ እዩ ነይሩ ኣብቲ ታሪኽ ናይ ህዝቢ ኤርትራ። ቀዳማይ ነገር እቲ ዓወት ምምፅኡ ንባዕሉ ካልእ ነገር እዩ። ከም ብኸመይ ዓይነት ኣገባብ ተገይሩ ኩልና ንድነቐሉ ንግረመሉ ስጋብ ሕጂ ዘይተዘርበሉ መዓት ርኢኹሞ ኢኹም። እስራኤል ይኹን ገለ መዓት እዮም ሙቪስ ትገብሩ ብዛዕባ ከምኡ። ንሕና እቲ ንገብሮ ነገር ከዓ ብኣባና ጥራይ ዝተደረኸ እዩ። ሓደ እዚ እቲ ናይ ኣርት ኣብ ደገ ዘሎ ናይ ሚድያ እቲ ኣብ ንዕኡ እንድሕር ከተማዕብሎ ክኢልካሲ ብዝለዓለ ደረጃ ስታይ ክትገብር ከም ትኽእል። ፈንቅል ግን እቲ ናቱ ስትራቴጂክ ኣካይዳ ክትርኢ ከለኻ ንኤርትራ ኣብ ዓለም እቲ ዝዓበየ ቦታ እቲ ናይ ሬድ ሲ ምቁፅፃር ምስ መፀ ብድሕሪኡ ረጅም ክጀንቺ ክገብሩ ተደለዩ ገለ ተገበሩ ነቕ ዘይብል ህዝቢ ኮይኑ ጠጠው ኢሉ ሕጂ ኣብቲ ዝለዓለ ናይ ጂኦፖለቲካል ዲቨሎፕመንት ዝበፅሓሉ እታ መቐይሮ እቲኣ ሽዓ እያ መፅያ፣ ኣብ ፈንቅል እያ መፅያ 1990። ብከምዚ ርድኢት ህዝቢ ኤርትራ ንዕኡ እንድሕር ርእይዎ እዚ በፂሕናዮ ዘለና ሽዑ ተዓዊትና ዘውሓስናዮ ዋሕስ ሕጂ ኣብ መዓልኡ በፂሑ ኣሎ፣ ኣብ ስርሑ ዝበፅሓሉ በፂሑ ኣሎ። ዓንተ ወይ ንብሎ ነበርና ናይ ሳውዲ ኣረቢያ በሎ ስጋብ ሕጂ ንኢትዮጵያ እዮም ዝተባሃሉ ነይሮም። ሳውዲ ኣረቢያ ይኹን ኢጅፕት ይኹን ምክንያቱ ንሳ ክትዕወት እያ ኢሎም። ሕጂ ግን ኣንኮሽንብሊ ናይ ኤርትራ ቦታ እንታይ ከም ምዃኑ ኣረጋጊፅናሎም ኢና። ፕረዚደንት ኢሳያስ ምስ መሳርሕቱ ቀስ እንዳበለ ነታ ከባቢ ኣብቲ ናይ ኤርትራ ስነ ሓሳብ ኣብቲ ናይ ኤርትራ ኣካይዳ እትይዋ ጥራይ ዘይኮነሲ ኣብ ዝለዓለ ደረጃ በፂሕና ኣለና። እቲ ዘይንገር በዝሕ ናይ ኤርትራ ጉዳይ ብክስታይ ክትሪኦ ከለኻ ብጂኦፖለቲካል ዓይኒ ክትሪኦ ከለኻ። ስለዚ ኣብኡ ዝበፃሕናስ ንዓ ብፈንቅል ስለ ዝኾነ ነቶም ስውኣት ነቶም ህይወቶም ዝሃቡ ነቶም ዝቆሰሉ ነቶም ህይወቶም ዝሃቡ ዝቆሰሉ ዝተጎድኡ ኤርትራውያን ኩሉ ግዜ ምስጋናና ጥራይ ዘይኮነ ንዓኣቶም ከዓ ብክብረት ሒዝና ነቶም ቆሲሎም ዘለዉ ስጋብ ሕጂ ኣብ ኣካለ ስንኩላን ኮይኖም ክሳይ ዘለዉ ንዓኣቶም ከዓ ሓላፍነት ኣለና ብዝለዓለ ደረጃ ብከፍ ዝበለ ደረጃ ክስታ ክንገብር። ስለዚ እዚ ሓደ ኣብ ዋሽንግተን ዲሲ እንታይ ንገብር ኣለና ክነግረኩም ንእሽተይ። እዚ ሓበን ኤሪ ዝበሃል ኣሎ። ሓበን ኤሪ ኣብ ኣትላንታ ኣብ ቅድሚ 4 ዓመት ኣብ ግዜ ኮቪድ ተፈጢሩ ማለት እዩ። እሱ ከዓ ነዞም ስንኩላት ንመን ሽሙ ኣብ ኤርትራ ዘለዉ ምስ መንግስቲ ምስቲ ህዝቢ ተሓዋዊሱ ንዓኣቶም ከመይ ገይሮም ንክሕግዙ ብዙሓት ዶክተራት ኣለዉ ኤርትራውያን ኣብዚ ብዙሓት ፈላጣት ኣለዉ። ኣብ ኣትላንታ ኮይኖም መደብ ገይሮም ሕጂ እንዳተዘርግሐ ይመፅእ ኣሎ። ኣብ ዋሽንግተን ዲሲ ኣብዚ ናይ ዋሽንግተን ዲሲ ብራንች ከፊትና ኣለና። ኣብኡ ኣነ ቼር ኮይነ ክስታይ ይገብር ኣለኹ። ነደራጅዎ ኣለና። ሕጂ ብዝለዓለ ደረጃ ምስ ህዝብና ዓንተ ወይ ንብሎ ነበርና ምስ ህዝብና ምስ ሃገር ምስ ኤርትራ ተሓሒዝካ ዝስራሕ ስራሓት ንሰርሕ ኣለና። እዚ ኩልኹም ክትተሓባበርዎ ትኽኢልኩም ፅቡቅ። ብፍላይ ኣብዚ ኣሜሪካ ዘለኹም ኤርትራውያን ኩልኹም ነዚ ናይ ስንኩላት ስራሕ ብዝለዓለ ደረጃ ይስራሕ ስለ ዘሎ ክትተሓባበሩ ከዓ ብጣዕሚ ደስ ዘብል እዩ። ፅቡቅ። ክብራት መደብና እዚ ምስ ኣቶ ኣማኑኤል ብኢደ ማርያም ካብ ዋሽንግተን ዲሲ ኣብ ጉዳይ እዚ ዝላወጥ ዘሎ ዝጋላበጥ ዘሎ ዓለም ለኻዊ ምሕደራ ሓድሽ ኒው ወርልድ ኦርደር ዝበሃል ኣብዚ ዝግበር ዘሎ ላዕልን ታሕትን ኤርትራና እንታይ ቦታ ክትሕዝ ትኽእል፣ ንክገጥም ዝኽእል ብድሆታት ይኹን ብኸመይ ክንምክቶ፣ ብኸመይ ተዳሊና ክንፀንሕ፣ ረብሓ እንተልይዎ እውን ከመይ ክንጥቀመሉ ኣብ ዝብል፣ ተራ ኤርትራ እንታይ ክመስል ኣለዎ ዝብል ኣመልኪትና ክንድህስስ ፀኒሕና ኣለና። ስለዚ እንተ ደኣ ናይ መወዳእታ ጌርካ ክትዛዝመልና ወይ ተረስዐ ወይ ከዓ ኣገዳሲት ነጥቢ ኣላ ትብላ እንድሕር ኣላ ጌርና ብኣ ጌርና ክንውድእ ኢና ኣማን። ብዙሕ ነጥብታት እንዲ ተዛሪብካ ዝውዳእ ነገር ኣይኮነን፣ ግን ክንደፍኣሉ ዘለና ነገር ኣብዚ ግዜ እዚ ኣርጀንት ዝኾነ ወይ ከዓ ኣዝዩ ኣገዳሲ ሓደገኛ ኩነታት ይፍጠር ኣሎ ኣብ ዩሮፕ። ኣብ ኣሜሪካ እውን ብዙሕ ለውጥታት መፅእ ኣሎ። ንኤርትራ ብብዙሕ ምኽንያታት ክስታ ክገብሮ እዩ፣ ክደግፎ እዩ፣ ክትንክፎ እዩ። ሕጂ ነዚ ንምግባር ዳሕራይ ንነብስና ንኸነድሕን፣ ኣብ ርእሲኡ ከዓ ነዚ ግዜ ተጠቒምና ከመይ ጌርና ኣብ ኢኮኖሚ ይኹን ኣብ ዝኾነ ይኹን ነገራት ኣብ መዓላና ከነውዕሎ፣ ኣብዚ ግዜ እዚ ነንሕድሕድና ብሓንሳብ ንሰርሓሉ ጉዳይ እዩ በፂሑ ዘሎ። ናይ ብሓቂ ኣገዳሲ ኩነታት እዩ። ብብዙሕ ጉዳያት ክሃስየና ክእል እዩ። እቲ ቅራቤታትና ሓደ ክኸውን ኣሎ፣ ርድኢታትና ሓደ ክኸውን ኣሎ። ነዚ ንምግባር ከዓ እቲ ናትና ኮሚኒኬሽን ሚንስ ኣቢሊቲስ ወይ ከዓ እቲ ናትና መራኸቢ መድረኻት ንዑ ተኣሚንና ንሰርሓሉ ኩነታት፣ ግዜና ኣብ ዩቱብ ክስቶ ከም ዝበለ፣ ክስቶ ከም ዝበለ፣ ወዲ በሻሻ ከም ዝኾይኑ ገለ ደይኮነ፣ ሕጂ ናይ ብሓቂ እቲ ግዜ ኣኺሉ ካብኡ ወፂኻ ከመይ ጌርካ ንነብስኻ ትከላኸለሉ ኩነታት፣ ደቅኻ ኢንኬስ ገለ ነገር ተመፂኡ ከመይ ጌርካ ከም ዓድኻ ተሓሒዝካ ትሰርሓሉ ነገራት። ስለዚ ንምፍርራሕ ወይ ከዓ ንምስንባድ ደይኮነ፣ ከምኡ ይኸውን ስለ ዘሎ ነቲ ዝግበር ዘሎ ኣገዳሲ ስራሓት ዝጠቅም፣ ንዕኡ ንምርድዳእ ርድኢትና ንምምዕባል ዝጠቅም ድሕር ኣሎ፣ ምስኡ ኮይና ብሓንሳብ እንዳሰራሕና ሓድነትና ኣብ ደገ ኮይና ከመይ ጌርና ብሓንሳብ ንምዕብል፣ ከመይ ጌርና ነንሕድሕድና ንዘራረበሉ ኩነታት ምፍጣር ኣዝዩ ኣገዳሲ ዝኾነ ግዜና በፂሕና ዘለና። ከምኡ ኢልና ሽዕኡ ነዚ ዝሃብኩምኒ ዕድል ካብ መጠን ንላዕሊ የመስግን። ዘለዓለማዊ ዝኽሪ ክብርን ንሰማእታትና፣ ነቲ ሃገር ዝከላኸለላ ዘሎ ከዓ ምስጋንኡ ኩሉ ግዜ ኣብ ልብና እዩ ዘሎ። ሳልኦም ኢና ጠጠው ኢልና። ኤርትራ በፂሓቶ ዘላ ደረጃ ማንም ሃገር ክበፅሖ ኣይከኣለን። ማንም ሕብረተሰብ ናይ ዓለም ኣይበፅሖን ኣሎ። ምክንያቱ ኣብ ኤርትራ ዘሎ ሓይሊ፣ ኣብ ኤርትራ ዘሎ ክእለት ኤርትራዊ ስጋብ ሕጂ ኣይመዝመዞን ኣሎ። ዕድል ኣይረኸበን ንክምዝምዞ። ሕጂ እቲ ሓይልና ንመዝምዞ፣ ኣብ ዓለም ንሃብትም፣ ኣብ ዓለም ዝሓይልና ንኹን፣ እቲ ሚድያና ነበርትዕ፣ ኩሉ ንስራሓሉ። ንሱ እየ ዝብል ኣነ። Thank you.